ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ደረጃ ውርልድ ውድድራት ምጅማሩ ዘበስር ዙር ሳንቶስ ቱር ዳውን ኣንደር ሰሉስ 21 ጥሪ ብወግዒ ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ ካብ ፖርት ስፔክ ተበጊሶም ኣብ ጉማረቻ ተዛዘም 150.7 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ ዝሓለፉ 10 ዓመታት ነዚ ውድድር ዝተዓወተሉ ተቐዳደምቲ ምስ እንዕዘብ፣ ኣብ 2014 ኣውስትራልያዊ ሳይሞን ጌራንስ፣ ኣብ 2015 ካልእ ኣውስትራልያዊ ሮሃን ደኒስ፣ ኣብ 2016 ኣውስትራልያዊ ሳይሞን ጌራንስ፣ ኣብ 2017 ኣውስትራልያዊ ሪቺ ፖርተ፣ ኣብ 2018 ከምኡውን 2019 ደቡብ ኣፍሪቃዊ ዴሪል ኢምፐይ፣ ኣብ 2020 ኣውስትራልያዊ ሪቺ ፖርተ፣ ኣብ 2023 ኣውስትራልያዊ ጀይ ቫይን፣ ዝሓለፈ ዓመት ድማ ብሪጣንያዊ ስቴፋን ዊልያምስ ነዚ ውድድር ተዓዊቶምሉ ነይሮም። ኣብዚ ውድድር 18 ናይ ወርልድ ቱር ክለባት፣ ሓንቲ ናይ UCI ፕሮ ቲም፣ ሓንቲ ድማ ሃገራዊት ጋንታ ብድምር 20 ክለባት ኣብ ውድድር ተረኺበን። ንውድድር ተቐሪቦም ካብ ዝነበሩ 140 ተቐዳደምቲ ንኤርትራዊ ኣባል ኣስታና ካዛኪስታን ሄኖክ ሙሉብርሃን ሓዊስካ 66 ተቐዳደምቲ ንፈለማ ግዜ ኣብዚ ውድድር ዝሳተፉ ዝነበሩ ተቐዳደምቲ እዮም። እዞም 140 ተቐዳደምቲ 100 ካብ ኣህጉር ኤሮጳ፣ ሰለስተ ካብ ሰሜን ኣሜሪካ፣ ሓሙሽተ ካብ ደቡብ ኣሜሪካ፣ 29 ካብ ኣውስትራልያ፣ ሓደ ካብ ኤስያ፣ ሄኖክ ሙሉብርሃንን ናትናኤል ተስፋጽዮን ድማ እቶም ክልተ ንኣህጉር ኣፍሪቃ ዝወከሉ ተቐዳደምቲ ነይሮም። ኣብዚ ውድድር ንምስታፍ ካብ ዝመጹ ተቐዳደምቲ ኣብዚ ውድድር እቲ ዝበዝሐ ናይ መድረኽ ዓወት ዘለዎ ኣውስትራልያዊ ሳም ዌልስፎርድ እዩ። እዚ ተቐዳዳማይ ኣብዚ ውድድር ኣብ ሰለስተ ኣጋጣሚታት ቀዳማይ ኮይኑ ተዓዊቱ። ኣብ ሳንቶስ ቱር ዳውን ኣንደር ሸሞንተ ናይ ሃገሮም ሻምፒዮን ናይ ጽርግያ ውድድር ዝኾኑ ተቐዳደምቲ ኣብ ቦታ ውድድር ተረኺቦም። ሻምፒዮን ኤርትራ ናትናኤል ተስፋጽዮን፣ ሻምፒዮን ኢጣልያ ኣልቤርቶ ቤቲዮል፣ ሻምፒዮን ፈረንሳ ፖል ላፔራ፣ ሻምፒዮን ኣውስትራልያ ሉክ ዱብልሪጅ፣ ሻምፒዮን ስዊዘርላንድ ማውሪ ሽሚድ፣ ሻምፒዮን ካናዳ ሚካኤል ውዱስ፣ ሻምፒዮን ኤኳዶር ጆናታን ናርቫኤዝ፣ ሻምፒዮን ኒውዚላንድ ኣሮን ጌት ብባንዲራ ሃገሮም ዝወቀበ ማልያ ክለባቶም ገይሮም ኣብዚ ውድድር ንምስታፍ ዝተረኽቡ ተቐዳደምቲ እዮም። ኣባል ኢኒዮስ ግሪናይደርስ ብሪጣንያዊ ጌራን ቶማስ እቲ ዝገደመ ተሳታፋይ ናይ ሎሚ ዓመት ሳንቶስ ቱር ዳውን ኣንደር እዩ። ጌራን ቶማስ ናብ መበገሲ ሕንጻጽ ናይዛ ቀዳመይቲ መድረኽ ክርከብ እንከሎ ዕድሚኡ 38 ዓመትን 241 መዓልታትን ነይሩ። ኣብዚ ውድድር ናትናኤል ተስፋጽዮን ሓዊስካ 23 ተቐዳደምቲ ማልያ ሓደስቲ ክለባቶም ወዲዮም ንውድድር ካብ ዝቐረቡ ተቐዳደምቲ እዮም። ቅድሚ ምጅማር ጸወታ ኣብ ዝነበረ ግምታት ናይዛ ቀዳመይቲ መድረኽ ኣውስትራልያዊ ሳም ዌልስፎርድ ነዛ መድረኽ ክዕወተላ ዝብል ግምት እዩ ሰፊሩ። ንሳም ዌልስፎርድ ተኸቲሎም ድማ ጀርመናዊ ፊል ባውሃውስ፣ ዴንማርካዊ ቶቢያስ ኣንደርሰን፣ ኒውዚላንዳዊ ኮርቢን ስትሮንግ፣ ፈረንሳዊ ብራያን ኮካርድ፣ ኒውዚላንዳዊ ላውረንስ ፔቸ ድማ ብቐደም ሰዓብ ናይ መድረኽ ዓወታት ክረኽቡ ናብዚ ውድድር ተገሚቶም ዝኣተዉ ተቐዳደምቲ ነይሮም። ኣውስትራልያዊ ማርክ ሬንሾ ኣብ ሳንቶስ ቱር ዳውን ኣንደር እቲ ዝበዝሐ ውድድራት ሱታፌኡ ዘረጋገጸ ተቐዳዳማይ እዩ። እዚ ተቐዳዳማይ ኣብ 16 ውድድራት ሳንቶስ ቱር ዳውን ኣንደር ብምስታፍ ክብረ ወሰን ሒዙ ዝርከብ ተቐዳዳማይ እዩ። ብዘይካዚ ኣብ ታሪኽ ሳንቶስ ቱር ዳውን ኣንደር እቲ ብዕድመ ዝዓበየ ዕዉት ናይቲ ውድድር ኣውስትራልያዊ ሳይሞን ጌራንስ እዩ። ጌራንስ ኣብ 2016 ነዚ ውድድር ክዕወተሉ እንከሎ ዕድሚኡ 35 ዓመትን 248 መዓልታትን ነይሩ። ኣባል ሬድ ቡል ቦራ ሃንስግሮ ኣውስትራልያዊ ሳም ዌልስፎርድ ንውድድሩ ብ3 ሰዓትን 26 ደቂቕን 38 ካልኢትን ብምዝዛም ዕዉት ቀዳማይ መድረኽ ሳንቶስ ቱር ዳውን ኣንደር ብምዃን ራብዓይ ናይ መድረኽ ዓወቱ ኣብቲ ውድድር ጸንቢሉ። ኣባል ቲም ቪዝማ ብሪጣንያዊ ማቲው በርናን ኣባል ግሩፓማ FDJ ብሪጣንያዊ ማቲው ዎልስ ድማ ካብ ሳም ዌልስፎርድ ግዜ ከይከሰሩ ካልኣይን ሳልሳይን ተርታ ብምሓዝ ሕንጻጽ ረጊጾም። ነዚ ናይ ውድድር ዓመት ብፍሉይ ክትደምቀሉ ተበጊሳ ዘላ ጀርመናዊት ጋንታ ሬድ ቡል ቦራ ሃንስግሮ ብዓወት ሳም ዌልስፎርድ መበል 289 ዓወታ ሰኒዳ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ስጳኛዊት ጋንታ ሞቪስታር ናትናኤል ተስፋጽዮን ምስ ዕዉት መድረኽ ሳም ዌልስፎርድ ብተመሳሳሊ ሰዓት መበል 21 ተርታ ክሕዝ እንከሎ፣ ጸወታ ንኽዛዘም 2.5 ኪሎ ሜተር ምስ ተረፎ ምስ ሸውዓተ ርእሱ ወዲቑ ዝነበረ ሻምፒዮን ኣፍሪቃ ሄኖክ ሙሉብርሃን ድማ ብ2 ደቂቕን 34 ካልኢትን ድሒሩ መበል 132 ተርታ ሒዙ ሕንጻጽ ረጊጹ። በዚ መሰረት ኣውስትራልያዊ ዕዉት መድረኽ ኣባል ቦራ ሃንስግሮ ሳም ዌልስፎርድ ብ3 ሰዓትን 26 ደቂቕን 28 ካልኢትን መሪሕነት ናይዚ ውድድር ተረኪቡ ኣሎ። ብሪጣንያዊ ኣባል ቲም ቪዝማ ማቲው በርናን ብ4 ካልኢታት ድሒሩ ይስዕቦ። ኣባል ሃገራዊት ጋንታ ኣውስትራልያ ዛክ ሜሬጅ ድማ ብ5 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ሻምፒዮን ኤርትራ ናትናኤል ተስፋጽዮን ብ10 ካልኢታት ድሒሩ መበል 25 ተርታ ክሕዝ እንከሎ፣ ኣብ ትሕቲ 5 ኪሎ ሜተር ብምውዳቑ ግዜ ምስ ዓባይ ጉጅለ ዝተታሕዘ ዘሎ ሻምፒዮን ኣፍሪቃ ሄኖክ ሙሉብርሃን ድማ ብተመሳሳሊ ብ10 ካልኢታት ድሒሩ መበል 131 ተርታ ሒዙ ናብ ካልኣይ መድረኽ ኣቕኒዑ ኣሎ። ኣብ ናይ ነጥቢ ሳም ዌልስፎርድ ብ30 ነጥቢ ቀዳማይ ኮይኑ ክመርሕ ጀሚሩ። ማቲው በርናን ብ25 ነጥቢ ይስዕቦ። ማቲው ዎልስ ድማ ብ22 ነጥቢ ሳልሳይ ተርታ ሒዙ ይኽተሎ። ኣባል ሃገራዊት ጋንታ ኣውስትራልያ ፈርጉስ ብሮውኒንግ ብ21 ነጥቢ መሪሕነት ኣንበሳ ዓቐብ ተረኪቡ። ወዲ ጋንቱ ዛክ ሜሬጅ ብ15 ነጥቢ ካልኣይ፣ ኣባል AG2R ባስቲያን ትሮንሾን ድማ ብ3 ነጥቢ ሳልሳይ ተርታ ሒዙ። ብሪጣንያዊ ኣባል ቲም ቪዝማ ማቲው በርናን መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ኣውስትራልያዊ ዛክ ሜሬጅ ብ1 ካልኢት ድሒሩ ካልኣይ፣ ፈርጉሰን ብሮውኒንግ ድማ ብ3 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ቤልጂማዊት ኣልፔሲን ዱሲኒክ ብ10 ሰዓትን 19 ደቂቕን 54 ካልኢትን ቀዳመይቲ ኮይና ክትመርሕ ጀሚራ። ኣሜሪካዊት ክለብ ሊድል ትሬክ ካልኣይቲ፣ ስጳኛዊት ጋንታ ሞቪስታር ድማ ሳልሳይ ተርታ ሒዛ ኣላ። ሄኖክ ሙሉብርሃን ዝወዳደረላ ጋንታ XDS ኣስታና ድማ መበል 17 ተርታ ተሰሪዓ ኣላ። ኣብዛ ውድድር ብዘጋጠሞ መውደቕቲ ብደቂ ጋንቱ ተሓጊዙ ሕንጻጽ ዝረገጸ ሄኖክ ሙሉብርሃን፣ ኩነታቱ ካብ ልሕጻጽ ሓሊፉ ኣሰካፊ ከም ዘይኮነ ውድድሩ ክቕጽል ምዃኑን ክለቡ ኣስታና ሓቢራ ኣላ። ምስ ሄኖክ ሙሉብርሃን ብተመሳሳሊ መውደቕቲ ዘጋጠሞ ኣባል ቲም ቪዝማ ሆላንዳዊ ዲላን ቫን ባርለ ግን ካብዚ ውድድር ወጻኢ ዝገብሮ ማህረምቲ ጸይሩ ኣሎ። ሳንቶስ ቱር ዳውን ኣንደር ረቡዕ 22 ጥሪ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ኣብ ታኑንዳ ጀሚራ መዛዘሚ እትገብር 128.8 ኪሎ ሜተር ዝርሕቀታ ኣብ ጉዕዞኣ ድማ ሰለስተ ዓቐበታት ዝሓቖፈት መድረኽ ከተካይድ እያ። ምስ ሓዳስ ጋንታ ጀነራል ስቶር ተጠርኒፉ ኣብ ስጳኛ ጽዑቕ ልምምዳት ከካይድ ዝቐነየ ኣኽሊሉ ኣረፋይነ፣ ነቲ በታ ጋንታ ተመዲቡ ዝነበረ ክሳብ 1500 ኪሎ ሜተር ንውሓት ዝሽፍን ልምምዳት ብግቡእ ዛዚሙ ንውድድራቱ ድሉው ኮይኑ ከም ዘሎ ተፈሊጡ። ሃገራዊ ፌደሬሽን ቅድድም ብሽክለታ ሆላንድ ናይ ትሕቲ 23 ዓመትን ናይ ጁኒየር ሃገራውያን ጋንታታቱ ኣብቲ ኣብ ሩዋንዳ ዝካየድ ሻምፒዮን ዓለም ክሳተፋ ከልኪልወን ከም ዘሎ ኣፍሊጡ። ሆላንድ ብሰንኪ ሕጽረታት ባጀት ናብ ሩዋንዳ መሳርዓ ቀኒሳ ተምርሕ ካልኣይቲ ናይ ኣህጉር ኤውሮጳ ጋንታ እያ። እታ ኣቐዲማ ተመሳሳሊ ውሳነታት ዘሕለፈት ሃገር ዴንማርክ እያ። በዚ መሰረት እዘን ክልተ ኤውሮጳውያን ሃገራት ናብቲ ካብ 21 ክሳብ 28 መስከረም ኣብ ሩዋንዳ ዝካየድ ሻምፒዮን ዓለም ብክልተ ክለባት ማለት ብደቂ ተባዕትዮን ደቂ ኣንስትዮን ዓበይቲ ክለባት ክሳተፋ ጥራይ ምዃነን ሓቢረን። ዝሓለፈ ዓመት ኣብ ስዊዘርላንዳዊት ከተማ ዙሪኽ ኣብ ዝተኻየደ ሻምፒዮን ዓለም ናይ መንእሰያት ጋንታ ሆላንድ ካብተን ብመዳልያታት ኣጊጸን ዝወጻ ሃገራውያን ጋንታታት ዝነበረት እያ። ሆላንድ ኣብ ናይ ጁኒየር ደቂ ተባዕትዮ ብመንገዲ ፑክ ፒተርስ ነሓስ ክትዓትር እንከላ፣ ኣብ ናይ ትሕቲ 23 ዓመት ደቂ ኣንስትዮ ድማ ብመንገዲ ሰሪና ሪሜጂን ወርቂ መዳልያ ዓቲራ ኣላ። ናይ ትሕቲ 23 ዓመት ሃገራዊት ጋንታ ሆላንድ ክዕልም ዝጸንሐ ቶም ቬለርስ ድማ ነቲ ውሳነ ስዒቡ ካብ መዝነቱ ክለዓል ተወሲኑሉ ዘሎ ኣሰልጣኒ እዩ። ኣብ ዞባ ማእከል መጻረዪ ውድድራት ኣትሌቲክስ ተኻይዱ። ትማሊ ሰኑይ 20 ጥሪ መጻረዪ ውድድር ኣትሌቲክስ ዞባ ማእከል ኣብ ኣስመራ ተኻይዱ። ኣብቲ ኦሎምፒካውያንን ትስፉዋትን ኣትሌታት ተወዳደርቲ ንኡሳን ዞባታትን ክለባትን ዞባ ማእከል ዝተኻፈልዎ ውድድር ኣብ ናይ ደቂ ኣንስትዮ ኣትሌት መረብ ሰቲት ማርያ ዓሊ ቀዳመይቲ ወጺኣ። ዲያና ሹሻይ ካብ ፍረ ጻዕሪ ሚኒስትሪ ሕርሻ ከምኡውን ፊዮሪ ገብረሂወት ካብ ፈንቅል ድሕሪ ኣትየን። ኣስቴር ይባበ ኢንሹራንስ፣ ፎርቱና ማእከለ ካብ ንኡስ ዞባ ጎዳይፍ፣ ኣድያም ይሕደጎ ካብ ኢንሹራንስ ድማ ክሳብ ሻዱሻይ ደረጃ ሒዘን። ብወገን ደቂ ተባዕትዮ ናትናኤል ሃብታይ ካብ ኩባንያ ህንጻ ሰገን፣ ሳይሞን መብራህቱ ካብ ንኡስ ዞባ ጎዳይፍ፣ ጎይትኦም ሳህለ ካብ ማእከል ከተማ ተዓዊቶም። ኦሎምፒካዊ ኣትሌት ኣብራር ዑስማን ካብ ፍረ ጻዕሪ፣ ኮኾብ ገብሩ ኩባንያ ህንጻ ሰገን፣ ሓጂ ሓምድ ገዛ ባንዳ ድማ ክሳብ ሻዱሻይ ኣትዮም። እዞም ዕዉታት ኣብቲ ብምኽንያት ዝኽሪ ስርሒት ፈንቅል ኣብ ወደባዊት ከተማ ባጽዕ ዝካየድ ውድድራት ንዞባ ማእከል ወኪሎም ክሳተፉ ምዃኖም ዝተረኽበ ሓበሬታ የረድእ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።